በይንኻ ሽሎ ናተይ ትምክሕተይ ተመክሕተይ ኣሜን ኣሜን ማእከል ልበይ የሱስ የሱሰይ ኢኻ በይንኻ ሽሎ ናተይ የሱሰይ ኢኻ በይንኻ ሽሎ ናተይ የሱሰይ ኢኻ በይንኻ ሽሎ ናተይ የሱሰይ ኢኻ በይንኻ ሽሎ ናተይ። ሃሌሉያ። ንውከሎ እግዚኣብሔር ኣምላኽና ልዑል እግዚኣብሔር እዩ። ንእመኖ እግዚኣብሔር ኣምላኽና ዝፈጠረ ንኹሉ ዝፈጠረ እግዚኣብሔር ኣምላኽና። ሃሌሉያ። ንሱ እሙን ኣምላኽ እዩ። ሃሌሉያ። ካብቶም እኽሎምን ወይኖምን ምስ በዝሓሉ ጣዕሚ ናይ ጥዒሞም ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንቢርካ ይኽበረለይ እግዚኣብሔር ክብር ስምካ። ኣሜን። ካብቶም እኽሎምን ወይኖምን ምስ በዝሓሎም ጣዕሚ ናይ ዘይቲ ጥዒሞም ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንቢርካ ይኽበረለይ ይኽበረለይ እግዚኣብሔር ክብር ስምካ። ኣሜን። ጸቢቑለይ ናብራይ ኩሉ ባኻ ተዓዲለ ብምዃነይ ናትካ ካብ 1000 ዓመት ኣብ ድንኳን ረሲኣን መሪጸየ ምሳኻ ጸቢቑለይ ጸቢቑለይ ናብራይ ኩሉ ባኻ ተዓዲለ እስኪ ተዓዲለ ብምዃነይ ናትካ ካብ 1000 ዓመት ኣብ ድንኳን ረሲኣን መሪጸየ ቤትካ ምሳኻ ስለዚ ትምክሕተይ ትምክሕተይ ቀረባ ልበይ የሱስ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ ትምክሕተይ ትምክሕተይ ቀረባ ልበይ የሱስ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣብ ቤትካ እስኪ ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣነ እውን ኮይነ ሓደ ካባታቶም ካባኻ ውዕለይ ተመስገን ኢየሱሰይ ኣነ እውን ኮይነ ሓደ ካባታቶም ካባኻ ውዕለይ ተመስገን ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣነ እውን ኮይነ ሓደ ካባታቶም ካባኻ ኮይነ ስለዚ ትምክሕተይ ኣነ እውን ኮይነ ሓደ ካባታቶም የሱስ ካባኻ ኮይነ ተመስገን ትምክሕተይ ቀረባ ልበይ የሱስ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ የሱስ የሱሰይ ኢኻ በይንኻ ዝብሎ ናተይ ኣብ ቤትካ እስኪ ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣብ ቤትካ ዝነብሩ ብፁዓን ክንደይ ተዓዲሎም። ኣነ እውን ኮይነ ሓደ ካባታት፣ ካባኻ ኮይኑለይ፣ ካባኻ ኮይኑ ተመስገን። ኣነ እውን፣ ኣነ እውን ኮይነ ሓደ ካባታቶም፣ ካባኻ ኮይኑ ተመስገን የሱሰይ። ሃሌሉያ። ስምካ ይባረኽ የሱስ፣ ወዲ ኣምላኽ የሱስ፣ ንጉስ ነገስታት ኢየሱስ። ሃሌሉያ። ተመስገን እግዚኣብሔር። ጎይታ ሳላኻዮ ካባኻ ዝተላዕለዮ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ኧረ ጎይታ ሳለኻ፣ ጎይታ ሳለኻዮ ካባኻ ዝተላዕለዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ፣ ብምሕረት ዓቢ ኣምላኽ ተንብረኒ ኣሎኻ፣ ቤት ቀለበይ ኮይና ኣሎ። ሃሌሉያ። ካብ ብሩኻት ኣለኻ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ፣ ብምሕረት፣ ብምሕረት ዓቢ ኣምላኽ ተንብረኒ ኣሎኻ፣ ቀለበይ ኮይና ኣሎ ኣብ ብሩኻት ኣለኻ። ስለዚ ዘላለም ኣውዳን ቀላጽልካ ደጊፍና ዘላለም ኣውዳን ቀላጽልካ። ዘላለማውያን ቀላጽልካ የድግፈናኒ ኣለዋ። ዘላለማውያን ቀላጽልካ የዕሪፈናኒ ኣለዋ። ሃሌሉያ የሱስ። ሃሌሉያ የሱስ። ቅዱስ እግዚአብሔር ያለ የነበርክ አንተ እኮ ነህ ለኔ ከለላ የሆንክ። ቅዱስ እስኪ ህድእ ዝበለ ድምፂ። ቅዱስ እግዚአብሔር ያለ የነበርክ አንተ እኮ፣ አንተ እኮ ነህ ለኔ ከለላ። ቅዱስ እግዚአብሔር፣ ቅዱስ እግዚአብሔር ያለ የነበረ አንተ እኮ ነህ ለኔ ከለላ የሆንከው። ቅዱስ፣ ቅዱስ እግዚአብሔር ያለ የነበረ አንተ እኮ ነህ ለኔ ከለላ የሆንከው። እስኪ ቅዱስ እግዚአብሔር። እግዚኣብሔር ያለ የነበረ አንተ እኮ ነህ ለኔ ከለላ የሆንከው ቅዱስ እግዚአብሔር ኢየሱስ። አንተ አንተ እኮ አንተ እኮ ነህ ለኔ ከለላ የሆንከው። ዓው ዝበለ ድምፂ እስከ። ቅዱስ እግዚኣብሔር ያለ የነበረ አንተ እኮ ነህ ለኔ ከለላ የሆንከው። ቅዱስ ቅዱስ እግዚአብሔር ያለ የነበርከ አንተ እኮ ነህ ለኔ ከለላ የሆንከው። ሌላማ ምን እከፍልሃለሁ? ምስጋና በፊት እሰዋለሁ። ሌላማ ምን እከፍልሃለሁ? ምስጋና በፊት እሰዋለሁ። ሃሌሉያ። እግዚኣብሔር ንዓኻ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝግኣለካ እንታይ ኣሎ? እግዚኣብሔር፣ እግዚኣብሔር ንዓኻ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? እግዚኣብሔር፣ እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ኣሜን። ዘይከኣለካ እንታይ ኣሎ? እግዚኣብሔር፣ እግዚኣብሔር ንዓኻ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ኢየሱስ ንስኻ ናይ ዘለዓለም ህይወት ቃል ኣሎካ። ንስኻ ጸኒዑ ዝነብር ቃል ኣሎካ፣ ዘናግፍ ቃል ኣሎካ፣ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ። ሃሌሉያ። ደጊምና ንእግዚኣብሔር ከነምልኽ ኢና። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። ኣፈይ ክዓብሱ ስከብሩኒ ከይዝምረልካ ኣነ ከይቃኒ መን እሞ ዓብቶ እቲ ውሽጠይ ዘሎ መመሊሱሲ ይብል። ኣፈይ ክዓብሱ፣ ኣፈይ ክዓብሱ ስከብሩኒ ከይዝምረልካ ኣነ ከይቃኒ መን እሞ ዓብቶ እቲ ውሽጠይ ዘሎ መመሊሱሲ ይገንፍል ኣሎ። ዘበን መጺኡለይ ዘበን ዕረፍቲ ሓሊፉ እዩ ናተይ ቅረብ። ዘበን መጺኡለይ፣ ዘበን መጺኡለይ ዘበን ምስጋና ክባርኾ እየ ስምካ። ዘበን መጺኡለይ፣ ዘበን መጺኡለይ ዘመን ዕረፍቲ ሓሊፉ እዩ ናተይ። ዘበን መጺኡለይ ዘበን ምስጋና ክባርኾ እየ ስምካ እንደገና። ኣሰይ ኣፈይ ክዓብሱ ስከብሩኒ ስምምልካ ኣነ ከይቃኒ መን እሞ ዓብቶ እቲ ውሽጠይ ዘሎ መመሊሱሲ ይፍልፍል ኣሎ። ዘበን መጺኡለይ፣ ዘበን መጺኡለይ ዘመን ሓሊፉ እዩ ናተይ ክረምቲ። ዘበን መጺኡለይ፣ ዘበን መጺኡለይ ዘበን ምስጋና ክባርኾ እየ ስምካ እንደገና። ክብረት ይንዓይ ምጽዋዕ ስምካ ኪዳን ኣሎኒ ክዘምረካ ከመይ ዝብል ከየምለኩኻ ሕብረት ጸላእቲ፣ ሕብረት ዝረኣየ ጸላእቱ ዝሓፈረ ሰብ። ክብረት ይንዓይ፣ ይንዓይ ምጽዋዕ ስምካ ኪዳን ኣሎኒ ክዘምረካ ከመይ ስክብል ከየምለኩኻ ሕብረት ጸላእተይ ዓይነይ ሪኣ። ዘበን መጺኡለይ፣ ዘበን መጺኡለይ ዘመን ዕረፍቲ ሓሊፉ እዩ ናተይ ክረምቲ። በል ሙሲ ዘበን መጺኡለይ ዘመን ምስጋና ክባርኾ እየ ስምካ እንደገና። ዘበን፣ ዘበን መጺኡለይ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘበን፣ ዘበን መጺኡለይ ዘመን ምስጋና ክባርኾ እየ ስምካ። ክብረት ይንዓይ እስከ እንደገና። ክብረት ይንዓይ ምጽዋዕ ስምካ ኪዳን ኣሎኒ ንኽምረልካ፣ ከመይሲ ክብል ከየምለኹኻ፣ ሕብረት ጸላእተይ ዓይነይ ሪኣያ። ዘበን መጺለይ ዘበን ዕረፍቲ፣ ሓሊፉ እዩ ናተይ ክረምቲ። ዘበን መጺለይ ዘበን ምስጋና፣ ክባርኾየ ስምካ እንደገና የሱስ። ርእሲ ዘድንን ኣርዑት ፎርሆ ሴርካ፣ ሓራ ጌርካኒ ንኸምልኸካ። ኣብ ውሽጠይ ኣሎ ኩሉ ምሕረትካ፣ ስቓይ የብልኒ እሞ ዝምር። ርእሲ ዘድንን እስኪ፣ ርእሲ ዘድንን ኣርዑት ፎርሆ ሴርካ፣ ሓራ ጌርካኒ ንኸምልኸካ። ኣብ ውሽጠይ ኣሎ ኩሉ ምሕረትካ፣ ስቓይ የብልኒ እሞ ዝምረልካ። ዘበን እስኪ፣ ዘበን መጺኡለይ ዘበን ዕረፍቲ፣ ሓሊፉ እዩ ናተይ ክረምቲ። ዘበን መጺኡለይ ዘበን ምስጋና፣ ክባርኾየ ስምካ እንደገና። ኣይወሓጥን በዚ ዝሓልፎ ማዕበል፣ ልዕሊ ኩነታት ኣሎኒ ዘሳግር፣ ኣሎኒ ዘሳግር። በቲ ቃል ተስፋ ኣይጠራጠርን እየ፣ ጸዋዕኒ ይኣምኖ ይኣነ፣ ይኣምኖ ይኣነ። ኣይወሓጥን በዚ ዝሓልፎ ማዕበል፣ ልዕሊ ኩነታት ኣሎኒ ዘሳግር፣ ኣሎኒ ዘሳግር። በቲ ቃል ተስፋ ኣይጠራጠርን እየ፣ ጸዋዕኒ ይኣምኖ ይኣነ፣ ይኣምኖ። ስለዚ ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳረኤኹ የብዝሖ። ጽቡቕ መዓልትታት እስኪ፣ ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳረኤኹ የብዝሖ። ጽቡቕ መዓልትታት፣ ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳረኤኹ የብዝሖ፣ የብዝሖ እስኪ፣ የብዝሖ ምስጋናይ፣ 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 የብዝሖ ምስጋናይ። ስለዚ ሎሚ ክዝምረልካ፣ ጽባሕ ክዝምረልካ፣ ኩሉ ግዜ ክዝምረልካ። ሎሚ እስኪ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን እዝምረልካ፣ ኣይደክምን እዝምረልካ፣ ኣይደክምን እዝምረልካ። ኣይትጽግብ ኣይትምኖን ኢኻ፣ ኣይትጽግብ ኣይትምኖን ኢኻ፣ ኣይትጽግብ ኣይትምኖን ኢኻ። ህይወተዩ ምምላኽ ንዓኻ፣ ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናት። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ስለዚ ኣብ ሰፈር ጸላእተይ ጸላእተይ ተሰሚዑ፣ ድምፂ እልልታ ኣብ ሰፈር ጸላእተይ ተሰሚዑ፣ ድምፂ ምስጋና ኣብ ሰፈር ጸላእተይ ተሰሚዑ ኣሎ። ድምፂ ወኻዕታይ ኣብ ሰፈር ጸላእተይ ተሰሚዑ፣ ድምፂ እልልታይ ኣበሎ ኣምላካ ዝበሉ፣ ኣሮና ኣፎም ክሳዕ ዘምሩ፣ በረኸተይ ኣንጀርቢቡ፣ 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 በረኸተይ ኣንጀርቢቡ። ጭብጨባ እስኪ ንእግዚኣብሔር። ሃሌሉያ። ኣንጀርቢቡ፣ በረኸተይ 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 ኣንጀርቢቡ። ኣብ ሰፈር ጸላእተይ ተሰሚዑ፣ ድምፂ መዝሙረይ ኣብ ሰፈር ጸላእተይ ተሰሚዑ፣ ድምፂ ምስጋናይ ኣብ ሰፈር ጸላእተይ ተሰሚዑ፣ ድምፂ ወኻዕታይ ኣብ ሰፈር ጸላእተይ ተሰሚዑ፣ ድምፂ እልልታይ ኣበሎ ኣምላካ ዝበሉ፣ ኣእዳዎም ኣፎም ክሳዕ ዘምሩ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ ኣንጀርቢቡ፣ በረኸተይ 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 ናይ መወዳእታ እስኪ፣ ሃሌሉያ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን እዝምረልካ፣ ኣይደክምን እዝምረልካ፣ ኣይደክምን እዝምረልካ፣ ኣይደክምን እዝምረልካ። ኣይትጽግም ኣይትምኖን ኢኻ፣ ኣይትጽግም ኣይትምኖን ኢኻ፣ ኣይትጽግም ኣይትምኖን ኢኻ። ስምረተዩ ምምላኽ ንዓኻ፣ ስምሐይ ህይወተዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ምሽባር፣ ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ፣ ድምፂ መዝሙረይ ኣብ ሰፈር ጸላእተይ ተሰሚዑ፣ ድምፂ ምስጋናይ ኣብ ሰፈር ጸላእተይ ተሰሚዑ፣ ድምፂ ወኻዕታይ ኣብ ሰፈር ጸላእተይ ተሰሚዑ፣ ድምፂ እልልታይ ኣበሎ ኣምላካ ዝበሉ፣ ኣእዳዎም ኣብ ኣፎም ክሳዕ ዘምሩ፣ በረኸተይ ኣንጀርቢቡ፣ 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 በረኸተይ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ። ሃሌሉያ፣ ስሙ ይባረክ እግዚኣብሔር። ከመይ ውዒልኩም? እንኳዕ ደሓን መጻእኩም። እግዚኣብሔር ዝተመስገነ ይኹን። እግዚኣብሔር ይባርኩም መዘምራን። እዋ፣ መመሊሱ ጸጋኹም የዕዝዞ። ሓንቲ ቃል ከንብብ እሞ ናብዚ ናይ ሎሚ ቃል ከኣ ክንሰግር ኢና። እግዚኣብሔር ይመስገን። ወኣምላኽ፣ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ፣ ነፍሰይ ንዓኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ እማዕዱ ኣለኹ ይብል። ንእግዚኣብሔር ዝጸምኣቶ ነፍሲ እግዚኣብሔር ከረስርሳ እዩ። እግዚኣብሔር ንትደልዮ ነፍሲ ይርከበላ እዩ። ብሓቂ ብልቢ ንእግዚኣብሔር ደልያ ዝመጸት ነፍሲ እግዚኣብሔር ዝራኸበሉ መገዲ ብዙሕ ኣሎ። ክብሪ ንስሙ ይኹን። ኣምላኽ ዝተመስገነ ይኹን። ደጊመ እንኳዕ ናብ ቤት ኣምላኽ ብሰላም መጻእኩም። ሎሚ ኸኣ ክቕጽል እዩ እቲ ኣገልግሎትና። ሓውና ፓስተር መስፍን ኣብርሃም ከገልግለና እዩ ካብ ሚነሶታ። ናይቲ ቦርድ ኸኣ ዋና ጸሓፊ እዩ ማለት እዩ። እግዚኣብሔር ዝተመስገነ ይኹን። ድሕሪ እቲ ኣምልኾ፣ ኖ፣ ኖ፣ ድሕሪ እቲ ቃል፣ ከምቲ ትማሊ ዘተንባህናዮ፣ እቲ ናይ ቅዋም፣ እቲ ቅዋም እተላእከልኩም ኣሕዋት ወይ ኣሓት ንድሕሪት ክትተርፉ ኢኹም። ምስ ተወድአ ቀልጢፍና ከይንኸይድ ምእንቲ ኢለ። እግዚኣብሔር ይባርኩም። ሓውና ፓስተር መስፍን ናብዚ ክዕድሞ እየ። ብኸመይ ኢና ንቕበሎ? እግዚኣብሔር ይመስገን። ከመይ ኣለኹም ቅዱሳን? ደሓን ዶ ኣለኹም? ክብሪ ንኣምላኽ ይኹን። ኣብ ማእከልኩም ክርከብ እግዚኣብሔር ዕድል ስለ ዝሃበኒ፣ ኣብ ዕድመይ እዚ መዓልቲ እዚ ስለ ዝወሰኸ፣ እግዚኣብሔር ኣዝየ የኽብሮን ኣመስግኖን ኣለኹ። ሰብ ቶሮንቶ ነዋሕቲ ኢኹም። ኣብዚ ላዕሊ ኮይናስ ርእሰይ ካብዚኣ ጥራይ እያ ክትረአ ጸኒሓ። ጎይታ ባረኽካ። ነዞም ከማና ዝመሰሉ ሓላይ ሓለንጋይ ዝኾነ ሰብኣይ ክብሪ ንኣምላኽ ይኹን። ስለዚ ጽቡቕ ጌርካ እያ ነዊሓትኒ ጸኒሓ። ክብሪ ንኣምላኽ ይኹን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ናብ ቤት እግዚኣብሔር ምምጻእ ኣዝዩ ዘሐጉስ እዩ። ኣብ ብዙሕ ቦታ ክንከይድ ንኽእል ኢና። ብዙሕ መሐጎሲ ዝበሃል ቦታ እውን ክህሉ ይከኣል እዩ። እቲ ዝበለጸ ዘለኣለማዊ ዝኾነ ሓጎስ ዝርከበሉ ግና ቤት እግዚኣብሔር እዩ። ዳዊት ከምኡ ኢሉ ኣሎ፣ "ናብ ቤት እግዚኣብሔር ንኺድ ምስ በሉንሲ ተሓጎስኩ" ኢሉ። ምኽንያት ኣለዎ። ኣብ ቤት እግዚኣብሔር መንፈስ ቅዱስ ኣሎ። ኣብ ቤት እግዚኣብሔር ቃል ምጽንናዕ ኣሎ። ኣብ ቤት እግዚኣብሔር ቃል ኣምልኾ ኣሎ፣ ኣምልኾ ኣሎ፣ ስግደት ኣሎ፣ እምነት ኣሎ፣ ፈውሲ ኣሎ። ስለዚ ናብ ቤት እግዚኣብሔር ክንመጽእ እግዚኣብሔር ስለ ዝረዳእና ክብርን ምስጋናን ንዑ ይኹን። እተዓደልና ሰባት ኢና። ከምኡ እስኪ በሉ፣ ኣነ እተዓደልኩ ሰብ እየ በሉ። እተዓደለ ሰብ እዩ ኣብዚ ዘሎ። ንእግዚኣብሔር ምፍላጥ ቀሊል ነገር ኣይኮነን። ሓለፈ ግዜ ኣይሁዳዊ ሰብኣይ ረኺበሲ ብዛዕባ የሱስ ክርስቶስ ኩሉ ይፈልጥ። እቲ ታሪኽ ኣጸቢቑ ይፈልጦ ካባይ ንላዕሊ። የሱስ ክርስቶስ ጎይታ እዩ ክብል ግን ኣይከኣለን። የሱስ እዛ እንታይ እዩ ንዓኻ ምስ በልክዎስ ዓርከይ ኢሉኒ። ዓርክኻ በቃ ድሕሪኡ ኸ ኣምላኽ እኮ እዩ፣ ጎይታኻ እዩ፣ ጎይታ ይበሎ፣ ጎይታ ይሳ ይብሎኒ፣ ዓርከይ እዩ ኢሉኒ። ኣምላኽ ገሊጽሉ ንሰብ ንየሱስ ክርስቶስ ጉይትነቱ ተረዲኡ ጎይታይ ክብሎ ካብ ልቡ ተዓደለ ሰብ እዩ። ኣምላኽ ዝረድኦ ሰብ እዩ። ኣምላኽ ዝረዳእኩም ሰባት ኢኹም። ኣብ ቤት እግዚኣብሔር መጺኩም ኢየሱስ ጎይታይ ኣምላኸይ ክትብልዎ እዚ ብቕዓት እዚ ዝሃበኩም እግዚኣብሔር ክትባርኽዎ ይግባእ። ዕድለኛታት ኢኹም። ዳዊት ከምኡ ኢሉ ኣሎ፣ "ኣብ ባህ ዘብል ዕጻ በጺሑኒ፣ እረ ጽቡቕ ርስቲ መጺኡኒ፣ ነቲ ብዕጻ ዝበጽሓኒ ተጽንዖ ኸኣ ንስኻ ኢኻ" ኢሉ። ኣብ ባህ ዘብል ቦታ ዕጻ በጺሑኒ። ክብሪ ንኣምላኽ ይኹን። ኣብ ባህ ዘብል ቦታ ዕጻ በጺሑኩም እዩ እሞ ንኣምላኽ ባርኽዎ፣ ምስጋና ሃብዎ። ኩሉ ግዜ ንኣምላኽ ኣመስግንዎ በቲ ኣምላኽ ዝገበረልኩም። ካብቲ ዘለናዮ ሓፍ ኢልና ሓደ ክፍሊ ከነንብብ ኢና። ካብ ትንቢት ኢሳያስ ምዕራፍ 40 ካብ ጥቕሲ 12 ጀሚረ ክሳዕ ጥቕሲ 18 ዘሎ ከንብቦ እየ። እቲ ሎሚ እንመሃሮ ኣርእስትና ንእግዚኣብሔር ኣምላኽ ክንፈልጦ ዶ ይከኣለና እዩ? ንእግዚኣብሔር ክንፈልጦ ንኽእል ዲና ዝብል ኣርእስቲ ኢና ክንመሃር። ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን፣ ንኾረቢት ድማ ብነጥር ዘመዘነኸ መን እዩ? ንመንፈስ እግዚኣብሔር ዝመርመረ፣ ወይስ መኻሪኡ ኮይኑ ዝመሃሮኸ መን እዩ? ምስ መን ተማኸረ? ኣእምሮ ዝሃቦ፣ እቲ ቅኑዕ መገዲ ኸኣ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ድማ ዘርኣዮ መን እዩ? እንሆ፣ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ኣብ ሚዛን ይቑጸሩ። እንሆ፣ ንደሴታት ከም ተጎጋ የልዕል። ሊባኖስ ንምንዳድ ኣይኣክልን፣ እንስሳ እውን ንመስዋእቲ ምሕራር ኣይኣክልን። ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን። ሓንቲ ከም ዘየልቦ ከም ከንቱነት ገይሩ ይቖጽሮም። ጥቕሲ 18 እምበኣርሲ ንኣምላኽ ምስ መን ተመሳስልዎ? ምስ ኣየናይ መልክዕከ ከተመዓራርይዎ ኢኹም ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ምኽፋት ቃልካ የብርህ፣ ንገርህታትካ ጥበብ ይህቦም ጽሑፍ እዩ እሞ፣ ኦ እግዚኣብሔር፣ ሎሚ ቃልካ ክትከፍተልና ብስም ኢየሱስ ክርስቶስ ንጽሊ ኣሎና። ነዚ መዓልቲ እዚ እውን፣ ነዚ መዓልቲ እዚ ዘዳለኻዮ በረኸትካ ኣፍስሰልና። ጎይታ፣ በእዛንና ሰሚዕናዮ ኣብ ልብና ዝተርፍ ቃል፣ ንፈውሲ ንምስግጋር ዝኾነና ዓይንና ዝኸፍት ቃል ክትበና ብስም ኢየሱስ ንጽሊ። ዎ እግዚኣብሔር፣ እንሆ ስጋን ደምን ጸጥ ይበል፣ መንፈስካ ግን ኣብ ማእከልና ይስራሕ። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ከም ተባህለ፣ እግዚኣብሔር ኣምላኽና ንስኻ መሃረና። መምህርና ኮይንካ ኣብ ማእከልና ተረኸብ። ወጎይታ ኣይትሕደገና፣ ህላውነትካ ንደሊ ኣለና። ብዘይ ብኣኻ ኣኼባና ኣይኹን። ንስኻ ዘለኻዮ፣ ኣብ ማእከልና ዘለኻ፣ ህላውነትካን መንፈስካን እዚ ቦታ እዚ ዝገዝኦ፣ ህይወትና ዝገዝኦ፣ ኣብ ውሽጢ ህላውነትካ ኮይንና ቃልካ ክንሰምዕ ክትረድኣና ብስም ኢየሱስ ክርስቶስ ንጽሊ። ኩሉ ክብሪ ንስምካ ብሽም ኢየሱስ፣ ኣሜን። ኣብዚ ዘለናዮ ኮፍ ክንብል ኢና። እዚ ዘንበብክዎ ኢሳያስ ብምግራም ብዙሕ ሕቶታት እዩ ሓቲቱ፣ ብዛዕባ እግዚኣብሔር ከኣ እዩ ሓቲቱ። እግዚኣብሔር ክብጻሕ ይከኣል ድዩ? እግዚኣብሔር ክንፈልጦ ንኽእል ዲና? ከመይ ጌርኩም ኢኹም ክትፈልጦ? ምስ ኣየናይ መልክዕ ከተመዓራርይዎ ኢኹም? በየናይ መገዲ ጌርኩም ኢኹም ንእግዚኣብሔር ኣምላኽ ኣቑርኩም፣ እዚ ኣምላኽ እዚ ከምዚ ኢልኩም ክትዛረቡ ትኽእሉ? መን ኣሎ ክዛረብ ዝኽእል? እቲ ሕቶታት ኣቕሪብዎ ዘሎ ኣሉታዊ መልሲ ዘለዎ እዩ። ዋላ ሓደ፣ ዋላ ሓደ፣ ዋላ ሓደ ዝበሃል መልሲ ዘለዎ እዩ። ስለዚ በጻብዑ ዝሰደረ፣ ንማያት ዓሚቑ ዝሰፈረ፣ ንሰማያት በጻብዑ ዝሰደረ፣ ንምድሪ ሓመድ ኣብ ሚዛን ዝኣከበ፣ ነኽራን ብነጥሪ፣ ንኮረቢት ብነጥሪ ዝመዘነ፣ ንመንፈስ እግዚኣብሔር ዝመኸሮ፣ መኻሪኡ ኮይኑ መገዲ ዘርኣዮሲ መን እዩ? መን እዩ? መን እዩ? እምበኣርሲ ንኣምላኽ ምስ መን ከተመሳስልዎ ኢኹም ኢሉ። እግዚኣብሔር ክፍለጥ ዝኽእል ኣምላኽ ድዩ ዝብል ሕቶ እዩ ሒዘ ቀሪበ ዘለኹ። ነህምያ እውን ባዕሉ ኣብ ነህምያ እቶም ጉባኤ ተኣኪቦም ከምልኹ ከለዉ ንእግዚኣብሔር እንታይ ኢሎሞ? ንስኻ፣ እወ ንስኻ በይንኻ ኢኻ እግዚኣብሔር፣ ሰማይን ሰማየ ሰማያትን ኩሉ ሰራዊት ምድርን ኣብ ልዕሊኡ ዘሎ ኩሉን ባሕርን ኣብኡ ዘሎ ኩሉን ፈጠርካዮ። ነዚ ኩሉ ብህይወት እተንብሮ ኸኣ ንስኻ ኢኻ፣ ሰራዊት ሰማይ ድማ ይሰግዱልካ ኢሎም ንኣምላኽ ኣምሊኾሞ። ሰሎሞን ከኣ ቤት መቕደስ ምስ ሰርሐ ምስ ወደአ ክጽሊ ከሎ ከምዚ ኢሉ፣ ግናኸ ብሓቂ ዶ ኣምላኽሲ ኣብ ምድሪ ይነብር እዩ? እንሆ ሰማያትን ሰማየ ሰማያትን ክሕዙኻ ኣይከኣሉን። እዛ ኣነ ዝሰራሕኳ ቤት ደኣ ግዳ ክንደይ ዘይትንእስ። ወሲኹ ብዜና መዋዕል ካልኣይ ምዕራፍ ጥቕሲ 6፣ ንኡ ሰማያትን ሰማየ ሰማያትን እኳ ኣይኣኽሎን እዩ እሞ፣ ቤት ክሰርሓሉ ዝኽእል መን ኣሎ? ኣብ ቅድሚኡ ዕጣን ምእንቲ ክዓጥነላ እንተዘይኮይኑስ፣ ቤት ዝሰርሓሉ መን እዩ ይብል። ኣብ ነገስት ሻድሻይ ምዕራፍ እውን፣ ግናኸ ብሓቂ ዶ ኣምላኽሲ ምስ ሰብ ኣብ ምድሪ ይነብር እዩ? እንሆ ሰማያትን ሰማየ ሰማያትን ክሕዙኻ ኣይከኣሉን። እዛ ኣነ ዝሰርሓ ዘለኹ ግዳ ከመይ ጌራ ክትኣኽለካ ኢሉ ይዛረብ። እግዚኣብሔር ኣምላኽ ብዕቤቱ ዘይምርመር፣ ብኣእምሮን ምስትውዓልን ደቂ ሰባት ክብጻሕ ዘይክእል ኣምላኽ ከም ዝኾነ እዩ መጽሓፍ ቅዱስ ኣዳዕዲዑ ዝነግረና። እግዚኣብሔር ኣምላኽ ብቑመና መልክዑ እዚ ይመስል ኢልና ኣቑርና ክንፈልጦ ፍጹም ኣይከኣለናን እዩ። ንሱ ብኹሉ ሸነኽ ደረት ኣልቦ ዝኾነ ኣምላኽ እዩ። ብኣንጻሩ ኸኣ ንሕና ደቂ ሰባት ብኹሉ ሸነኽ ድሩታት ኢና። ብሓሳብና ድሩታት፣ ብምስትውዓልና ድሩታት፣ ብፍልጠትና ድሩታት፣ ብዕድሜና ድሩታት ኢና። ነቲ ወሰን ዘይብሉ ዓቢ ኣምላኽ ንኣና ፈጣሪናን ደኳኒናን ዝኾነ፣ ንሕና ኸኣ ስርሓት ኣእዳውን ፍጥራቱን ዝኾንና፣ ንሱ ማእለያ ዘይብሉ መለክዒ ኣብ ዓለም ለኪዕካ ክትበጽሓሉ ዘይትኽእል መለክዒ ዘይብሉ ክትበጽሖ ዘይክእል ዓብይን ሓያልን ኣምላኽ እዩ። ንሕና ድማ ድኹማት ተሰበርቲ ኢና። ስለዚ ነዚ መስተንክርን ድንቅን ገይሩ ዝሰርሓና ዝፈጠረና ኣምላኽ ከምዚ ይመስል ኢልና ኣቑርና ክንዛረበሉን ክንገልጾን ኣይንኽእልን ኢና። ንኡ ክገልጽ ዝኽእል ብቑዕ ቋንቋ እኳ የብልናን። ንኣምላኽ ከምቲ ኮይንዎ ዘሎ ብምልኣት ክብሩ፣ ብቑመና መልክዑን በቲ ዘይንገር ዕቤቱን ሓይሉን ኣቑርና ክንፈልጦ ፈጺምና፣ ፈጺምና ኣይንኽእልን ኢና። ኣምላኽ ዓብዪ እዩ። ኣምላኽ ኣይብጻሕን እዩ። ተምልኽዎ ኣምላኽ ዓብዪ እዩ። ዓብዪ፣ ዓብዪ መዘና ዘይብሉ ዓብዪ እዩ። ብኣእምሮ ሰብ ዘይብጻሕ ዓብዪ ኣምላኽ እዩ። መዘናን ንኹሉ ጋላክሲ፣ ነዚ ኩሉ ሕጂ እውን ዲስካቨር ዝገብርዎ ዘለዉ ኩሉ ምድርን ፕላኔትን ሰማይን ከዋኽብትን ጸሓይን ኩሉ ፍጥረት ሓሊፉ ልዕሊኡ ዝኸደ ዓቢ ብቋንቋ ክግለጽ ዘይክእል ዓቢ ኣምላኽ እዩ ዘሎና። እዮብ ኣዕሩኽቱ ነይሮሞ። ሓደ ግዜ ሶፎር ናዕማዊ ዝተባህለ ሓደ ካብቶም ናይ እዮብ ኣዕሩኽቱ ኣብ መከርኡ ንእዮብ ከጸናንዖ ዝመጸ፣ ንእዮብ ብዛዕባ ዕቤት ኣምላኽ ክገልጸሉ ከሎ ከምዚ ኢልዎ ክርክር ምስ ፈጠሩ፣ ኣንታ እዮብ፣ ንመዓሙቕ ኣምላኽ ዶ ከተቑሮ ኢኻ? ንምልኣት እቲ ኩሉ ዝኽእልሲ ከተቑሮ ትኽእል ኢኻ? ካብ ሰማይ ልዕል ይብል፣ እንታይ ክትገብር ኢኻ? ካብ ሲኦል ይዓሙቕ፣ እንታይ ክትፈልጥ ኢኻ? ስፍሩ ካብ ምድሪ ይነውሕ፣ ካብ ባሕሪ ይሰፍሕ እዩ። ብዛዕባ እግዚኣብሔር ክትዛረብ ከለኻ፣ ትዛረቦ ዘለኻ እዮብ ኣይፈለጥካን። ንሱ ካብ ሰማያት ይሓልፍ። ንመዓሙቕ ዶ ከተቑሮ ትኽእል ኢኻ? ንመዓሙቕ ንታሕቲ ገጽካ ከይድካሲ፣ ናይ መዓሙቕ መወዳእታስ ኣብዚኣ እያ ኢልካስ ክትዛረብ ዶ ትኽእል ኢኻ? ንመዓሙቕ እንተኸድካሲ፣ እንተኸድካ፣ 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 ናይ መዓሙቕ መወዳእታ የለን። ሲኦል ክንሪኦ ከለና፣ እቲ ሲኦል ምስ ኣተኻሲ ብትሕቲኡ ቀዳድ እዩ። ምሉእ ዘመንካ ክትከይድ ኢኻ ትነብር። ትሃርሞ ባይታ የለን። ትኸይድ፣ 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 መወዳእታ የብሉን። ከምኡ እዩ ዝብል ዘሎ ሶፎር ናዕማዊ። ንመዓሙቕ ኣምላኽ ዶ ከተቑሮ? ንኣምላኽሲ ኣብዚ ኣሎ ኢልካ ክትፈልጦ ዶ ትኽእል? ንምልኣት እቲ ኩሉ ዝኽእልሲ ከተቑሮ ዶ ትኽእል? ካብ ሰማይ እንተኸድካ ንሰማይ፣ ካብ ሰማይ ልዕል ብል እንተኸድካ፣ እንተኸድካ፣ ሰማያት ሓሊፍካ፣ ኣርሒቕካ እንተኸድካ፣ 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 ብዕብየቱ እንተረኣኻዮ፣ እንተኸድካ፣ እንተኸድካ፣ እንተኸድካስ፣ እግዚኣብሔር ካብዚ ጀሚሩ ክሳዕ ኣብዚ እዩ ኢልካ ክትዛረብሲ ብፍጹም ኣይትኽእልን፣ ክትበጽሖ ኣይትኽእልን ኢኻ። ካብ ሲኦል ይዓሙቕ። እንታይ ክትብል ኢኻ? ካብ ምድሪ ንውሓቱ ይነውሕ። እንተኸድካ፣ እንተኸድካ ንስፍሒ መወዳእታ ይብሉን። እግዚኣብሔር ክትበጽሖ ኣይትኽእልን ኢኻ። እግዚኣብሔር ፈጺምካ ክብጻሕ ዘይከኣል ደረት ሰገር ከም ዝኾነ እዩ ሶፎር ናዕማዊ ንኢዮብ ከብርሃሉ ዝፈተነ። ኤልሁ ዝተባህለ እቲ ካልኣይ ካብቶም ኣዕሩኽቱ ብወገኑ ድማ ንኢዮብ፣ ኢዮብ ኢልዎ፣ "እንሆ ኣምላኽ ዓብዩ ኣይንፈልጦን ኢና፣ ቁጽሪ ዓመታቱ ኸዓ ኣይምርመርን እዩ፣ ኣይብጽሕን እዩ" ኢልዎ። ኣይንፈልጦን። We don't know። ኢዮብ ኣይትፈልጦን ኢኻ ንእግዚኣብሔር። ኣይትፈልጦን። ቆጺርካ ክንድዩ ከምዚ ኢልካ ክትረኽቦ ክንድዚ ይኸውን፣ ከምዚ ይኸውን ኢልካ ዓቂንካ ኣይንፈልጦን ኢና ኢሉ። ኖ ኣምላኽ ዓብዪ እዩ፣ ኣይንፈልጦን ኢና። ወሲኹ ድማ ኤሊሁ ኣብ 37 ምዕራፍ እዩ ዘሎ እዚ፣ "ነቲ ኩሉ ዝኽእል ክንረኽቦ ኣይንኽእልን ኢና፣ ነቲ ኩሉ ዝኽእል ኣይነርክቦን፣ ክንረኽቦ እውን ኣይንኽእል። ንሱ ብሓይሊ፣ ብፍርዲ፣ ብፍትሒ ዓብዪ እዩ። ንሓደ እኳ ኣይጭቁንን" ኢሉ። ኣብ ብሉይ ኪዳን ብዙሕ ኢና ክንረክብ፣ እግዚኣብሔር ኣይብጻሕን እዩ ዝብል። እግዚኣብሔር ኣይብጻሕን። ኣብ ሓድሽ ኪዳን ምስ መጻና ኸኣ ሃዋርያ ጳውሎስ ብዛዕባ እግዚኣብሔርን ምኽሩን መርሚሩ፣ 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 ብፍላይ ነቶም ህዝቡ ንደቂ እስራኤል ዘለዎ መደብን ሓሳብን ዘርዚሩ ክዛረብ፣ ብዛዕባ ምድሓን ኣህዛብን ብዛዕባ ምድሓን ህዝብን ክዛረብ ምስ ጀመረ፣ እንተኸደ፣ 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 እቲ መዓሙቕ ምስጢር ናይ ኣምላኽ ክበጽሖ ኣይከኣለን። ኣብቲ መወዳእታ ሮሜ ምዕራፍ 11 ካብ 33 ጀሚርና ክንርኢ ከለና፣ ጳውሎስ ክዛረብ፣ ክዛረብ ጸኒሑስ ኣብ መንጎ እንታይ ኢሉ? "ወዳጄ" ኢሉ። ወዳጄ። ወዳጄ is an expression እዩ። ኤክስፕሬሽን። ዋው ዝብልዎ ዓይነት ማለት እዩ። ወዳጄ፣ ወዳጄ፣ መዓሙቕ ሃብቲ ኣምላኽ ጥበቡን ፍልጠቱን ክንደይ ዘይምርመር ኮታይ ፍርዱ፣ ክንደይ ብኣሰር ኣሰር ዘይርከብ እዩ መገዱ። ወዳጄ፣ ጳውሎስ ስጋዕ ሳልሳይ ሰማይ ዝኸደ ሰብኣይ፣ ሓደ ሰብ ኣብ ምድሪ ካብ ዘሎ ፍጡር ወዲ ኣዳም ዘይሰምዖ ዝሰምዐ ሰብ እዩ። ሰሚዐ ኢሉ ክግለጽ ብዘይከኣል፣ ብቋንቋ ምድሪ ክዛረቦ ዘይክእል ነገር ርእየን ሰሚዐን ኢሉ እተዛረበ ሰብኣይ እዩ። ኣብ ካልኣይ ቆሮንጦስ ምዕራፍ 12። ኣብ 11 ግን ወዳጄ፣ I don't know him። ክበጽሖን ኣብቲ ናይ እግዚኣብሔር ነገር ከይደስ፣ "እዚ እዩ እግዚኣብሔር" ኢለ ደፍንትሊ ገይረ ክዛረበሉስ ኣይክእልን እየ። ብኣሰር ኣሰር ኣይብጽሕን እዩ። ክትረኽቦን ከተርክቦን ኣይትኽእልን ኢኻ። ብሃብቱ፣ ብጥበቡ፣ ብፍልጠቱ ዘይምርመር እዩ። ኩሉ መገዱ ኣይምርመርን እዩ። ጥቕሲ 34፣ ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ዘማኸሮ? መን ከ እዩ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ፣ ብእኡ ድማ እዩ እሞ ንእኡ ንዘለኣለም ክብሪ ይኹን። ስፒችለስ ይኹን። ቋንቋ ስኢኑ፣ ቋንቋ ንእግዚኣብሔር ዝገልጸሉ ቋንቋ ስኢኑ፣ ኩሉ ካብኡ እዩ፣ ኩሉ ናቱ እዩ፣ ኩሉ ብእኡ እዩ። ንዑ ስብሓት ይኹን። ኣብ ወርሽፕ ኣትዩ፣ ኣብ ኣምልኾ ኣትዩ። ዕቤቱ ክበጽሖ ዘይክእል፣ ክምርምሮ ዘይክእል እግዚኣብሔር እዩ ኢሉ። ወዳጄ መዓሙቕ፣ ወዳጄ መዓሙቕ። እግዚኣብሔር ኣይብጽሕን እዩ። ነዚ ማእለያ ዘይብሉ ዕቤት ዘለዎ እግዚኣብሔር ዝርእዮን ክርእዮ ዝኽእል ሰብ እውን ካልእ ፍጡር እውን እንተኾነ ዝፈልጦን ናብ ቅድሚኡ ደው ክብል ዝኽእልን ወላ ሓደ የልቦን። ነዚ ኣምላኽ እዚ ገጽ ንገጽ ርእይዎ ብህይወት ክነብር ዝኽእል ከም ዘየሎ ቅዱስ ጽሑፍ ኣፍሊጡና ኣሎ። ሓደ ግዜ ሙሴ ናይ ኣምላኽ ሰብ፣ ንእግዚኣብሔር ገጽ ንገጽ ክርእዮ ኣዝዩ ደለየን ተመነየን። ንእግዚኣብሔር ድማ ብቁመና መልክዑ ክርእዮ፣ እዚ ይመስል እግዚኣብሔር ኢሉ ክዛረብ ደለየ። ሙሴ ክጽዋዕ ከሎ ኣብቲ ቆጥቋጥ ሓዊ ዘለዎ ተራኺቡ ድምፂ እግዚኣብሔር ሰሚዑ እዩ። ምስ እግዚኣብሔር ተኣምራት ኣርእይዎ፣ እግዚኣብሔር ተዘራሪቡ። ብድሕሪኡ ኣብ ግብፂ ኸይዱ ክንደይ ተኣምራት ዝገበረ እዩ። ካብኡ ምስ ወፀ ኸዓ ኣብ ከረን ሲና ኸዓ ደይቡ። እቲ ጸሊም ደበና ኣብቲ ኸረን ምስ ወረደ፣ እቲ ኸረን ብሓዊ ክነድድ፣ ኳሬንቲ ከም ዝሓዞ ከንቀጥቅጥ ከሎ፣ ኩሎም ጠፋእና፣ ክብሪ እግዚኣብሔር ተገሊጹ እንድሕር ርኢናዮ ክንመውት ኢና፣ ሙሴ ጠፋእና ኢሎሞ። ሙሴ ኣብ ውሽጢ እቲ ክብሪ እቲ ኣትዩ፣ ኣብ ውሽጢ እቲ ደመና ኣትዩ። ኣብቲ ሓዊ ዝወናጨፎ ዝነበረ ሓዊ ዝመስል ኢልዎ፣ ደበና ዝመስል ሓዊ ዘለዎ ኣብቲ ውሽጢ ኣትዩ ሙሴ ምስ እግዚኣብሔር ኣፍ ንኣፍ ተዛረበ ይብለና። እዚ ሙሴ እዚ ግን ሕጂ ኣብ 33 ምዕራፍ ዘዳግም ምስ ከድና፣ እዚ ኣብ ከረን ሲና ዝደየበ ምስ እግዚኣብሔር ተዛረበ ግና፣ "ዋ ኣምላኽ ክርእየካ ደሊ ኣለኹ" ኢሉ። "I want to know you. I don't know you. ኣይፈለጥኩኻን። ሕጂ ግና ብቁመና መልክዕካ ብደበና ተሰዊርካ ጥራይ ክርእየካ ጸኒሐ። ሕጂ ግን እግዚኣብሔር ገጽ ንገጽ ክርእየካ ደልየ ኣለኹ።" ተባዕ እዩ ሙሴ። ተዓጢቑ "ክርእየካ እደሊ ኣለኹ፣ ገጽካ ርእየኒ" ኢሉ። ገጽካ ርእየኒ ማለት ፊዚካሊ ሲ ርኢ ኣቢልዎ ሲ እግዚኣብሔር ወይ ከምዚ ዝመስል ክብል ይደልዩ። "ኣርእየኒ ገጽካ" ኢሉ። ንዓይ ርእየኒ ሲ ርእየኒ። ንሕና ኣምላኽ እንተርእዩና ሲ ከምዚ ሃፋ ኢልና ንጠፍእ እምበር ደው ክንብል ኣይንኽእልን ኢና። ንእግዚኣብሔር እውን ብፍጹም ኣይንሪኦን ኢና። ድሕሪ ሞት ኣይንሪኦ፣ ክሊ ንሪኦ፣ ኩሉ መንግስተ ሰማይ ምስ መጸ ኣብቲ ቅዱስ ስፍራ ምስ ተቐመጥና እውን ንእግዚኣብሔር ኣይንፈልጦን ኢና። ንክርስቶስ ወረስቱ ንኣምላኽ ወረስቱ ንክርስቶስ መዋርስቱ ንኣምላኽ ወረስቱ ክንከውን ኢና። ንእግዚኣብሔር ኣምላኽ ጸብጺብና ዘይንሪኦ ኣብኡ ኮይንና እውን ከምቲ እቶም ቅዱሳን መላእኽቲ ክሳዕ ሕጂ መርሚሮም ዘይፈለጥዎ ኩሉ ግዜ ይርእይዎ እሞ ሓድሽ ቅዱስ እዩ እግዚኣብሔር ይብሉ፣ ቆልዑ ይብሉ። ክብሪ እግዚኣብሔር ሓድሽ ርእዩ ቅዱስ እዩ እግዚኣብሔር። ንሓድሕዶም ነቲ ሓደ መላእኽቲ ሓደ፣ እቲ ሓደ ክሩቤል ነቲ ሓደ ክሩቤል፣ እቲ ሓደ ሱራፌል ነቲ ሓደ ሱራፌል እግዚኣብሔር ቅዱስ ይብል። እንደገና ይሪኦ ካልእ ክብሩ ዘለዓለማዊ ዘይውዳእ ክብሪ ክሳዕ ሕጂ ካብ ዝፍጠሩ ኣትሒዞም ቅዱስ እናበልዎ ቅዱስ ረብሪቦም ኣይፈልጡን። ከምዚ ተደጋጊሙና ሓድሽ ባይ ገለ ኣይብሉን። ኩሉ ግዜ ክርእዩ ከለዉ ክብሪ እግዚኣብሔር ተጸብጺቡ ዘይውዳእ ክብጻሕ ዘይክእል ስለ ዝኾነ ቅዱስ ኢሎም ይድፍኡ፣ ኣኽሊላቶም ይድርብዩ። እንደገና ይስኡ፣ ቅዱስ እዩ እግዚኣብሔር፣ ቅዱስ እዩ እግዚኣብሔር፣ ቅዱስ እዩ እግዚኣብሔር፣ ቅዱስ እዩ። በዛ ሰዓት እዚ ኣብዚ ኮፍ ኢልና ከለና ይብሉ ኣለዉ። ርእይዎ እሞ መዘና ዘይብሉ መወዳእታ ዘይብሉ ቅድስና ዘለዎ ይርኢ እሞ ቅዱስ፣ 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 ቅዱስ ይብሉ። ኣይውዳእን እዩ ቅድስንኡ፣ ኣይውዳእን እዩ ክብሩ፣ ኣይብጻሕን እዩ፣ ኣይምኖን ከዓ። ኩሉ ግዜ ምስ መጻኻ ሓድሽ ዝኾነካ እግዚኣብሔር ክብሩ ክመጸካ ከሎ፣ ትማሊ እተለማመድካዮ ክብሪ ሕጂ ዝመጽእ ዘሎ ክብሪ፣ ኦ ማይ ጋድ፣ ትማሊ ዝረኣኽዎ ክብሪ ይኮነን። ከምዚ ኸዓ ኢኻ፣ ሕጂ ኸዓ እዚ ኸዓ ኣሎካ፣ እዚ ኸዓ ኣሎካ። ትማሊ እተለማመድክዎ ምሕረት ሕጂ እውን ካልእ ምሕረት እግዚኣብሔር ምሕረቱ ኣብ ጸጽባሕ ሓድሽ ክብሩ፣ ኣብ ጸጽባሕ ሓድሽ ከኣልነቱ፣ ኣብ ጸጽባሕ ሓድሽ ብናይ ትማሊ ዘይኮነ ኩሉ ግዜ እግዚኣብሔር ሓድሽ ዘይብጻሕ ኣይብጻሕን። መወዳእታ ዘይብሉ ኣምላኽ ኢና ነምልኽ ኣሕዋተይ። ፍሉይ ኣምላኽ ኢና ነምልኽ። ኣምላኽካ ፍለጦ። ክብጻሕ ዘይክእል ከም ካልኦት ኣማልኽቲ ኣይኮነን። እግዚኣብሔር ኣምላኽና ንኹሉ ዝገበረ፣ ኩሉ ካብኡ ዝወፀ፣ ማእለያ ዘይብሉ፣ መወዳእታ ዘይብሉ፣ ብሰብ ኣእምሮ ክብጻሕ ዘይክእል፣ ብቋንቋ ሰብ ክግለጽ ዘይክእል ዓቢ እግዚኣብሔር፣ ዓቢ ኣምላኽ ኢና ነምልኽ ኣሕዋተይ። ኣምላኽኩም ፍለጥዎ። ኣምላኽኩም ፍለጥዎ። ፍሉይ ኣምላኽ ኢና ነምልኽ። ሙሴ ክርእየካ ደልየ ኣለኹ። ክርእየካ ደልየ ኣለኹ። After the whole, this all፣ እቲ ዝረኣዮ ኩሉ ግሎሪ፣ ዝረኣዮ ኩሉ ምስ ረኣዮ፣ ሕጂ ክርእየካ ደልየ ኣለኹ። ደበኽ በል ኣብዚኣ። ኣነ ንስኻን ሲ ፊት ንፊት ደው ክንብል፣ ንስኻ ክትርእየና፣ ኣነ ክርእየካ፣ መን ከም ትመስል ክፈልጠካ። ኣብዚኣ ንዓ ኢሉ። ንዓ ኢሉ። I want to know you. ጳውሎስ ክመውት ከሎስ ክፈልጦ ንኣምላኽ እናደለኹ፣ ክፈልጦ፣ ክፈልጦ እናበለ እዩ ሞይቱ። ከይወደአ፣ ግራጁዌት ከየበለ ክፈልጦ፣ ሓይሊ ትንሳኤኡ ክፈልጥ፣ ሓይሊ ትንሳኤኡ ክፈልጥ እናበለስ ብምልኣት ከይፈለጦ እዩ ከይዱ። ጥዒምዎ እዩ፣ ግን ኣይፈለጦን ብምልኣት። I want to know him፣ ክፈልጦሲ እደሊ ኣለኹ እናበለ። ኣይብጻሕን እዩ እግዚኣብሔር። ኣይምኖን እዩ ኣነ ዘምልኾ ኣምላኽ እንድዒ ንስኻትኩም። ኣይብጻሕን እዩ። ክብሪ ንእግዚኣብሔር ይኹን። ዕልልታ ጣቕዒት ነዚ ጎይታ እዚ ይግብኦ እዩ። እግዚኣብሔር ዝሃቦ ምላሽ ድማ ንሙሴ፣ ሰብ ርእዩንስ ብህይወት ኣይነብርን እዩ እሞ ገጸይ ክትርኢ ኣይትኽእልን ኢኻ። You can't። ምኽኽ እዩ ክብል ማለት የለን፣ ከምዚ የለ፣ ሃፋ ኮይኑ ክጠፍእ እዩ። እግዚኣብሔር ርእዩስ ብህይወት ዝነብርስ የለን፣ የለን። እቲ ኩሉ ብጽሑፋት፣ ኣብ ቅዱስ ጽሑፋት እንሪኦ ንኣምላኽ ርእየሞ፣ ንኣምላኽ ርኢናዮ ዝብል ብልጭታ ክብሩ ጥራይ እዮም ሪኦም። ጫፍ ጫፍ እዮም ሪኦም። ክደሊ ከሎ እግዚኣብሔር፣ ሓንሳ ሓንሳ ከነምልኽ ከለና ናይ እግዚኣብሔር ክብሪ ይመጽእ ምሽ? እግዚኣብሔር ክገልጸልና ዝደልየስ ይበና። ቁርብ ኣጥዕም የብለና። ሓይልታት መጽእ ዓለም የጥዕመና። የጥዕመና እምበር ብምልኣት ኣይንፈልጦን ኢና። ንሙሴ ኸዓ ከርእየካ እየ፣ ግን ገጸይ ኣይኮንካን ትርኢ፣ እንታይ ኢልዎ? ሕቖ ኢኻ ትርኢ ኢልዎ። ናይ ኣምላኽ ከዓ ሕቖ የብሉ፣ ገጽ የብሉ፣ ኢድ የብሉ፣ በየን ከም ዝኾነ ኣይንፈልጦን ኢና። ንዓና ምእንቲ ክርዳእና ብቋንቋ ሰብ ተጻሕፈልና እምበር፣ የማናዩ፣ ጸጋማዩ፣ ቅድሚቱ፣ ድሕሪቱ ኣየኑ እግዚኣብሔር ሲ ኢሉና። የሱስ ክርስቶስ ክዛረብ ከሎ ኣምላኽ መንፈስ እዩ ኢሉና። መንፈስ ከዓ ሕቖ የብሉ፣ ኢድ የብሉ፣ እግሪ በየን ከም ዝኾነ መንፈስ ከምዚ መጀመርታን መወዳእታን እዚ እዩ ዝበሃል ነገር የብሉን። ኣምላኽ መንፈስ እዩ። ንዓኻ ግን ክሓብኣካ እየ፣ ከምዚ ክገብረካ እየ፣ ብኢደይ ክሽፍነካ እየ፣ ምስ ሓለፍኩ ድማ ቁሩብ ብድሕረይ ክትርእየኒ ኢኻ፣ ገጸይ ግን ኣይትርእን ኢኻ። ብምልኣት እቲ ቋንቋ ብምልኣት ከምዚ ሕጂ ንዓኻትኩም ዝርእየኩም ዘለኹ ብምልኣት እንዲ ክሪኦ ሓቲትዎ፣ ከምኡስ ኣይከውንን እዩ፣ ግን ቁሩብ ከም ክብረይ ከርእየካ እየ ኢሉ። ርእይዎ እንዲ ክብርታት፣ ሕጂ ኸዓ ካልእ ክብሪ ኸዓ ከርእየካ እየ ኢልዎ። ክብሩ ኸዓ ረኣዮ። ነቢ ኢሳይያስ ሓደ ግዜ ንእግዚኣብሔር ርእየየ ኢሉ። እሞ እግዚኣብሔር ዝረአ ኣምላኽ እዩ ክንብል ንኽእል ዶ ንኸውን? በዚ ናይ ኢሳይያስ። ግናኸ ኢሳይያስ ገለ ብልጭታ ክብሪ እግዚኣብሔር እምበር ንእግዚኣብሔር ብቑመና መልክዑን ብምልኣት ክብሩን ኣይረኣዮን። ነቲ ክፍሊ ጽሑፍ እንተርኢናዮ ኣብ ኢሳይያስ ምዕራፍ 6 ካብ ጥቕሲ 1 ጀሚሩ፣ በታ ንጉስ ኡዝያ ዝሞተላ ዓመት ኣነ ንእግዚኣብሔር ኣብ በሪኽን ልዕል ዝበለ ዝፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸኣ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ኪሩቤል፣ ሱራፌል፣ ኪሩቤል ኣይኮኑን፣ ሱራፌል ቆይሞም ነበሩ። ኪሩቤልን ሱራፌልን በበይኖም እዮም፣ በበይኖም እዮም። ነፍሲ ወከፎም ከኣ ሽዱሽተ ክንፊ ኣለዎም። ብክንፎም ኢኻ ከኣ ትፈልጦም። ሽዱሽተ ክንፊ እንተልይዎም ሱራፌል እዮም። ኣርባዕተ ክንፊ እንተልይዎም ኪሩቤል እዮም። ሽዱሽተ ክንፊ ኣለዎም። እቶም ሱራፌል ስርሖም ኣምልኾ እዩ። ኪሩቤል ከኣ ምሕላው እዩ። ምሕላው ክብሪ ኣምላኽ እዩ ስርሖም። እግረ መገድና። በቲ ክልተ ንገጹ ይኸድኖ፣ በቲ ክልተ ነእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ኸኣ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ኩላ ምድሪ ኸኣ ብኽብሩ መሊኣ ኣላ ኢሉ ኣድሃየ። ብድምጺ እቶም ዘድሃዩ እቲ መሰረት ልዳውቲ ኣንቀጥቀጠ፣ እታ ቤት እውን ትኪ መልአት። ሽዑ ድማ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ ኣዒንተይ ንንጉስ ንእግዚኣብሔር ጎይታ ሰራዊት ርእየን እየን እሞ ጠፋእኩ በልኩ። ካብቶም ሱራፌል ሓደ ድማ ጓህሪ ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብኡ ኸኣ ኣፈይ ተንከየ እሞ፣ እንሆ፣ እዚ ንኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣትካ እውን ጸረየልካ እብሎ። ስለዚ ሊሚት እዩ፣ ውሱን ዝኾነ ድሩት እዩ ኢሳያስ ርእዩ፣ ድሩት ዝኾነ። ኣብ ሓንቲ ገዛ ዝመልአ ዘፈር ዘለዎ ገለ ይርእዩ እምበር ብምልኣት ክብሪ እግዚኣብሔር ኣይረኣዮን። እታ ክገልጸሉ ዝደለየ እግዚኣብሔር ገሊጹሉ። ብምልኣት ክብሩ ተዝግለጽ ግን ምድሪ ኩላ እውን ምኸደት ነይራ ማለት ዓለም ኣይመሃለውን። ኢሳያስ ጥራይ ዘይኮነስ ብምልእታ እታ ምድሪ ትበሃል ኩሉ መኸኸ መኸደ ነይሩ። ክገልጸሉ ዝደለየ ግን ንዑ ብኡ ክገብሮ ዝደለየ ነገር ስለ ዝነበረ፣ እቲ ዓይኒ ናይ ኢሳይያስ ካብ እግዚኣብሔር ለቒቑስ ናብ ንጉስ ኡዝያ ኣቢሉ ስለ ዝነበረ ልቡ ዘንቢሉ ነይሩ። እቲ ካብ ምዕራፍ 1 ክሳብ ምዕራፍ 5 ዝተነበዮ ትንቢት፣ ድሕሪኡ ካብ ምዕራፍ 6 ግና ብድሕሪኡ ዝተነበዮ ትንቢት ፍልይ ዝበለ እዩ ማለት እዩ። እቲ ቅድሚኡ ዝተነበዮ ትንቢት ንረኣዮ ክንበ ምስ ጸንሐ፣ ኣብዛ ሻድሸይቲ ግን ተርኒንግ ፖይንት እያ ነይራ። ኡዝያ፣ ንጉስ ኡዝያ 52 ዓመት ኣብ እስራኤል ዝገዝአ እዩ ማለት። ብዘመኑ ድማ ካብ ናይ ዳዊት ንላዕሊ ፕሮስፔሪቲ ኣብቲ ሃገር ዝነበረ እዩ። ኡዝያ ምስ ሞተ እታ ሃገር ጠፊኣ ኢሉ ንኡዝያስ ልቡ ውዲቑሉ ነይሩ። ብዛዕባ ኡዝያ ክጽሊ፣ ሕጂ ደኣ ንጉስ ኡዝያ ሞይቱ እንታይ ክትከውን እያ እዛ ሃገር ኢሉ ኣብ ቤት መቕደስ ተራእየሲ ኣብ ዝፋን እግዚኣብሔር ርእይዎ። ኡዝያ ካብ ዝፋኑ እንተወረደስ ኣነ ግን ካብ ዝፋነይ ኣይወርድን እየ፣ ኣለኹ፣ ኣለኹ። ነገራት ይለዋወጥ፣ ኣነ ግን ኣለኹ። ነገስታት ይወርዱ ይድይቡ ይሞቱ፣ ሰባት ይመፁ ይኸዱ፣ ክብረት ዘለዎም ላዕሊ ይድይቡ፣ ክብረት ዝነበሮም ተዋሪዶም፣ ኩሉ ክኾኑ ከለዉ ኣነ እግዚኣብሔር ግና ኣብ ዙፋነይ ኣለኹ፣ ዙፋነይ ኣይንቕነቕን እዩ ኢልዎ ንኢሳያስ። ሓጥኤ ከናፍረይ ኢሉ ኣሎ። ብኸናፍሩ ሲ ተዛሪቡ ኣሎ ማለት እዩ። ምስቶም ህዝቢ ኡዝያ ሞይቱ ደኣ እንታይ እሞ ሃገር ጠፊኣ ገለስ ኢሉ ኣሎ። ብኡዝያ እንድያ ትነብር ነይራ። መንበር እግዚኣብሔር ምዃኑ ረሲዖሞ። ሳላ ኡዝያ እንድያ ፕሮስፐር ኮይና እስራኤል። ኖ፣ ኣነ እየ ኢሉ እግዚኣብሔር ተዛሪቡ። ኡዝያ ኣይኮነን። ኡዝያ ሞይቱ፣ እወ፣ ኣነ ግን ኣይመውትን እየ፣ ኣለኹ፣ ኣለኹ ኢሉ። ክብሪ ንእግዚኣብሔር ይኹን። ስለዚ ብልጭታ ክብሩ እዩ ርእዩ እምበር ምልኣት ክብሩ ኢሳይያስ ኣይረኣየን። እቲ ዘገርም ሕጂ ንሕዞ ደልየ ዘለኹ እዚ፣ እዚ ክብጻሕን ክስፈርን ብቋንቋ ሰብ ክግለጽን ዘይክእል ዓቢ ኣምላኽ ግና ብኣና ብድኹማት ፍጡራቱ ክፍለጥ ዝደሊ ኣምላኽ እዩ። ኣምላኽ ክፍለጥ ክልተ ዳይለማ ዝኾነ እየ ተኣሽሙ ዝቕርብ ዘለኹ። ኣምላኽ ኣይፍለጥን እዩ። እቲ ዘይፍለጥ ኣምላኽ ግና ፍለጡኒ ይብል። እቲ ዘይፍለጥ ኣምላኽ፣ እቲ ክብጻሕ ዘይክእል ኣምላኽ፣ እቲ ደረት ሰገር ዝኾነ እግዚኣብሔር፣ መዐቀኒ ዘይብሉ ኣምላኽ፣ ብኽብሩ መወዳድርቲ ዘይብሉ ኣምላኽ ሲ ፍለጡኒ፣ ፍለጡኒ። ኣብ ትንቢት ሆሴዕ ምዕራፍ 6 ጥቕሲ 3 ከምዚ ኢሉ፣ ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ምውፅኡ ከም ወጋሕታ ርግጽ እዩ፣ ንሱ ከም ዝናም፣ ከምቲ ንምድሪ ዘጥልል ዝናም ጽብሖት ናባና ክመጽእ እዩ ኢሉ። ስለዚ መሊሱ ሆሴዕ እንታይ ይብለና ኣሎ? ነቲ ዘይፍለጥ ኣምላኽ ስን እግዚኣብሔር እንታይ ንግበሮ? ንፍለጦ። ኩላህና እስኪ ንፍለጦ ንበል። ንፍለጦ። ክንፈልጦ ድማ ንስዓቦ። ኣብቲ ናይ እንግሊዝኛ ጽሒፎሞ ዘሎ ብጣዕሚ ደስ ስለ ዝበለኒ ንዑ ከንብቦ እየ። Let us acknowledge Yahweh. Let us press on to know Yahweh. As surely as the sunrise, Yahweh will appear. He will come to us like the rain, like the spring rain that waters the earth. ንኣምላኽ ንፍለጦ። ኣብቲ ናና ንኣምላኽ ክንፈልጦ ንስዓቦ ኢሎም ኣለዉ። እዚ ኸዓ ፕረስ ኦን ኢሉ ኣሎ። ንድለዮ፣ ምድላይ ንግበር። ኣብቲ ናይ ግሪኽ ኣናዛትዮ ይብሎ፣ ጻዕሪ ዘሰንዮ ግብሪ ምድላይ። ንኽትደልዮ ኢልካስ ብኹሉ ሓይልኻን ብኹሉ ልብኻን ብኹሉ ሓሳብካን ንእግዚኣብሔር ምድላይ። ኣምላኽ ክድለ ዝደሊ ኣምላኽ እዩ። ሃሰስ ክትብሎ ዝደሊ፣ ክትረኽቦ ክትጽዕር ዝደሊ፣ ኣበይ ኣሎ ኣምላኸይ ክትብል ይደሊ እዩ። ስለዚ ነቢ ሆሴዕ ዝብሎ ዘሎ ከምቲ ወጋሕታ፣ ወጋሕታ ምምጽኡ ርግጽ ዝኾነ፣ ንእግዚኣብሔር ንፍለጦ፣ ክንፈልጦ ድማ ምስ ዓቦ ምውጽኡ ከም ወጋሕታ ርግጽ እዩ። ንዝደልይዎስ ይርከበሎም እዩ። ብርግጽ ይርከብ እዩ እግዚኣብሔር እዩ ዝብል ዘሎ። ወጋሕታሲ ምሸት ኮይኑሲ ጽባሕ ትበርቕ ድያ ጸሓይ ኢሉ ተሻቒሉ ዝሓድር የለን። ጽባሕሲ ምእንቲ ርእሳ ጸሓይሲ ክትበርቕ እያ፣ ክትመጽእ እያ። ወግሕ እዩ። ልክዕ ከምኡ ድማ እግዚኣብሔር ንዝደልይዎስ ርግጽ እዩ ክርከበሎም፣ ርግጽ እዩ ክፈልጥዎ፣ ርግጽ እዩ ክረኽብዎ፣ ርግጽ እዩ ምስኡ ክራኸቡ። ዘጠራጥር ነገር የብሉን። ርግጽ ክመጽእ እዩ ኢሉ ኸዓ ከምቲ ጠሊ ዝወርድ ንምድሪ ዘረስርስ፣ ንምድሪ ኣረስሪሱ ድማ እዛ ምድሪ እኽሊ ክትህብ ዝገብር እግዚኣብሔር ከኣ ይመጽእ ነቶም ዝደልይዎ። ኣብ ልቦም ከም ራሕሲ ይመጽእ፣ ልቦም የርሕሶ፣ የጸናንዖም። ሰናይ ይገብር እግዚኣብሔር፣ ንዝደልይዎ ይርከበሎም እዩ። ዓንተወይ ተነቢቡልና ነይሩ ቃል ብፓስተር ባህታ። መዝሙር 42 መዝሙር 119 ተነቢቡልና። እራብ ኣብ ዓይኒ ማያት ከም እትናፍቕ ከምኡ ነፍሰይ ናባኻ ወኣምላኽ ትናፍቕ ኣላ። ነፍሰይ ንኣምላኽ ነቲ ህያው ኣምላኽ ትጸምእ ኣላ። መኣስ ኮን ክመጽእ ኣብ ቅድሚ ኣምላኸይስ ክቐውም እየ ይብል። ኣብ መዝሙር ዳዊት 119 ከኣ ትእዛዝካ ናፊቐ እሞ ኣፈይ ሃህ ኣቢለ እህ እብል ኣለኹ ኢሉ። ደልየካ ኣለኹ። ኣብ ኢሳያስ ድማ 26 ፍርድኻ ኣብ ምድሪ ምስ ትገብር እቶም ኣብ ዓለም ዝነብሩ ጽድቂ ይመሃሩ እዮም። ነፍሰይ ብለይቲ ትናፍቐካ፣ በቲ ኣብ ውሽጠይ ዘሎ መንፈስ ድማ ኣንጊሄ እደልየካ ኣለኹ። እቶም ቅዱሳን እግዚኣብሔር እናደለይዎ እዮም ዝሞቱ። እናደለይዎ፣ እናደለይዎ። ኣይጽገብን እዩ፣ ኣይዕገብን እዩ። ገለ ብልጭታ ክብሩ እናጠዓምካ፣ ናይ እግዚኣብሔር ገለ ምሕረቱ እናጠዓምካ፣ ናይ እግዚኣብሔር ገለ ፍቕሩ ልብኻ እናፈሰሰ፣ ናይ እግዚኣብሔር ነገር እናደለኻ፣ እናደለኻዮ፣ እናደለኻዮ፣ ዘይጽገብ ኮይኑካ፣ እናደለኻዮ፣ እናደለኻዮ እዩ ጉያኻ ዝውዳእ። ኢሳያስ ከምኡ ገይሩ፣ ዳዊት ከምኡ ገይሩ፣ ጳውሎስ ከምኡ ገይሩ፣ እናደለዮ፣ "ክፈልጦ ደሊ ኣለኹ፣ ክፈልጦ ደሊ ኣለኹ፣ ክፈልጦ ደሊ ኣለኹ" እናበለ ጳውሎስ ሓሊፉ። ኩሎም ቅዱሳን፣ ኣብርሃም ክፈልጦ እናደለዩ፣ እናደለይዎ፣ እግዚኣብሔር እናደለይዎ፣ ገጹ እናደለዩ፣ ክግለጸሎም ኣብ ህይወቶም እናደለዩ እዮም ሓሊፎም። ስለዚ እግዚኣብሔር እቲ ልዑል ኣምላኽ፣ እቲ ዘይብጻሕ ኣምላኽ፣ ዝፍለጥ ኣምላኽ ከም ዝኾነ እዩ ቃል ኣምላኽ ዝነግረና። ይፍለጥ እዩ ኣምላኽ። ኣምላኽ ብኸመይ እዩ ዝፍለጥ ኢልና እንተሓተትና ኸዓ፣ ኣምላኽ ብቁመና መልክዑ ይፍለጥን ኢልና ደምዲምናዮ ኣለና። ኣይብጻሕን እዩ፣ ኣይብጻሕን እዩ፣ ኣይፍለጥን እዩ እግዚኣብሔር ኢልና። ኣርባዕተ ነጥቢ፣ ኣይፍለጥን እዩ። ብምልኣት ቁመንኡ፣ ብምልኣት ከምዚ ንዓይ ትፈልጡኒ፣ ሓጺር ሰብኣይ፣ ርእሲ ጨጉሪ ዘይብሉ ገለ ትብሉ፣ ትፈልጡኒ፣ ከምኡ ኣምላኽ ኣይፍለጥን እዩ። ብኸምኡ ኣይኮነን ዝፍለጥ። ብቁመና መልክዑ ኣይፍለጥን እዩ እግዚኣብሔር። እግዚኣብሔር ዓብዪ ኢልና ግን ይፍለጥ እዩ ኸዓ። ይፍለጥ እዩ። ክልተ ነገር፣ ኣምላኽ ኣይፍለጥን እዩ፣ ኣምላኽ ይፍለጥ እዩ። ይፍለጥ እዩ ኣምላኽ። ፍለጡኒ ኢሉ እዩ። ቅዱሳን ከኣ ፈሊጦሞ እዮም። ክግለጸሎም እናጸምዎ፣ እናተራእዮም፣ እናጸምዎ፣ እናተራእዮም፣ ከይዓገቡ፣ ከይወድእዎ ከይዶም። ይፍለጥ እዩ ኣምላኽ። ኣምላኽ ብኸመይ ዝፍለጥ እንተበልና ግና፣ ኣምላኽ ብባህሪኡ እዩ ዝፍለጥ። ብባህርያቱ ኢና ንፈልጥ። Attributes of God። ኣምላኽ ብባህሪኡ እዩ ዝፍለጥ። ማለት ንሕና ደቂ ሰባት ሓደ ክልተ ኢልና ባህሪ ኣምላኽ እናረቋሕና፣ እቲ ንፈልጦን ዝጠዓምናዮን እተመኮርናዮን እግዚኣብሔር ከምዚ እዩ ኢልና ክንዛረብ ንኽእል ኢና። እቲ ናይ ጻውዒትና ዕላማ ቃል ኣምላኽ ከም ዝነግረና ንኣምላኽ ብባህሪኡ ክንፈልጦ እዩ። ብኡ ኣቢልና ድማ ብባህርያቱ እናረቋሕና ንኣምላኽ ከነኽብሮ፣ ከነመስግኖ፣ ክንሰግደሉ እዩ። ብመጠን እቲ ባህርያቱ ዝፈለጥናዮን ዝተረዳእናዮን ድማ ንኣምላኽ እናተኣዘዝናዮን እናኽበርናዮን ንነብር። ከም ኣመንቲ፣ እዚ ናይ ኢሚግሬሽን ኣሳይለም ሓቲተን፣ ሕጂ ብክርስቲያን፣ ብሃይማኖት እዩ ነይሩ እቲ ኣሳይለም ዝሓተትኦ። ሕጂ እቲ ብኣሳይለም ዝሓተትኦ ኣብኡ ፕራክቲስ ከተግብረን ኢላ እታ ናተን ጠበቓ ኣብኡ ከይደ ትርጉመለን ነይረ ማለት እዩ። ሕጂ እንታይ ኢላ ሓቲታተን? "ኣምላኽሲ መን እዩ?" ኢላ ትሓተን። እታ ሕቶ ከባድ እያ። "ኣምላኽሲ መን እዩ? ኣምላኽሲ መን እዩ ትብለክን ኣላ?" "ዋይ፣ ኣምላኽ?" ኢለናኒ። "እወ፣ ኣምላኽ ደኣ፣ ኣምላኽ ኢለ፣ ኣምላኽ ዳ ኣምላኽ፣ እንታይ እሞ ክንብሎ፣ ኣምላኽ ዳ ኣምላኽ ኢለ። ደሓር እዚኣ ሕቶስ ግሪማሃኒ ኣሎ፣ ንዓይ እውን ቻለንጅ ገይራሃኒ። ዋ፣ እዚኣ እባ ጽብቕቲ ሕቶ ኢለ ማለት እዩ። ባይብል ስታዲ ነይርና፣ ተኣኪቦም ነይሮም ኣሕዋት። ሓንቲ ሕቶ ክሓተኩም ኢሎም። እታ ሕቶ በለ፣ ይፈልጥዎ ዶ ኾኑ ንሶም ከመልሱ ገለ። ኣምላኽሲ ኣብቲ ባይብል ስታዲ መን እዩ እብሎም። ሓንቲ ሽዑ ኣነ ኢላ፣ ኣምላኽ ኢላ ሳኻ። እወ ኣምላኽ። ኣምላኽ ደኣ ኣምላኽ። እወይ፣ እወይ ኢለ በቃ ሰቢለ። ኣምላኽ ደኣ ኣምላኽ። ሕጂ መብዛሕትኡ ሰብ ኣብ ቤተ ክርስቲያን ዝምለስ ኣምላኽ መን እዩ እንተኢልካዮስ ኣይፈልጦን እዩ። ሓንቲ መዓልቲ ከዓ ሓንቲ ሰበይቲ ደው ኢላ ቻለንጅ ገይሮማ እንድዮም። ደሓር ደው ኢላ ሃለይሲ ልውል ኣቢላ ንሕና መን ኢና ትብለኒ። ዋይ፣ እንታይ ዕልትኡ ደኣ እዩ እዚ? ንሕና ደኣ ሰብ እብላ። ኖ፣ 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 ማለተይሲ እንታይ እዩ ሃይማኖትና ትብለኒ። ዋይ፣ ኣብ ቻለ እንታይ ኢኹም ንስኹም ኣይትፍለጡ፣ ኣይትዋሃዱ፣ ኣይከንሻ፣ ኣይገለ፣ እንታይ ኢኹም ገለ ኢሎማ። ሕሳ ኸዓ እንታይ ከም ዝኾነ ጠፊእዋ ተደናጊርዋ። እንታይ እያ ኣነ ኢላ በቃ ተደናጊርዋ። ሕጂ ኣብ ቤተ ክርስቲያን ዘለኹ ህዝቢ ብዙሕ ዓመታት ዝገበረ ገሊኡ ፎኩስ ሕቶ ዝመስል ኣይምልሶን እዩ። መን እዩ ኣምላኽ ትብልካ? ኣምላኽ ደኣ ኣምላኽ። ዋ፣ ኣምላኽ ደኣ እሞ እንታይ ክንብሎ? ኣምላኽ ኣይፈልጥዎን እዮም። ኣምላኽ፣ ኣምላኽ፣ ኣምላኽ። ይገርም እዩ። ኣይትስሕቁ እንዲኹም ደኣ። ወይስ ከምኣ ኢኹም ንስኻትኩም እውን? ኣምላኽ ደኣ ኣምላኽ ኢኹም ትብሉ ንስኹም እውን። እዚ ኣምላኽስ፣ እዚ ዘይፍለጥ ኣምላኽ፣ ብሩኻት ኣሕዋት፣ እዚ ዘይፍለጥ ኣምላኽ ክፍለጥ ዝደሊ ኣምላኽ እዩ። ብምንታይ ይፍለጥ እንተ ኢልና፣ ኣትሪቢዩትስ፣ ብባህርያቱ እዩ ዝፍለጥ። ብባህርያቱ ኢና ንፈልጦ። ሕጂ ብባህርያቱ፣ ንኣብነት ሕጂ እቶም ኣመንቲ እናረቋሕና ነቲ ከነምልኽ ከለና እውን ኣምልኾ ከመይ ጌርካ ኢኻ ተምልኽ እንተ ኢልኩም፣ ንባህርያቱ ሓደ ክልተ ኢልካ እናረቋሕካ ኢኻ ንኣምላኽ ተምልኾ። ባህርያቱ ዘይትፈልጥ ተኾንካ ግን ኣምልኾ የለን። ከመይ ጌርካ ተምልኾ? You don't know him. How do you? ኣምላኽ ይፍለጥ እዩ፣ ብባህርያቱ እዩ ዝፍለጥ። ንኣብነት እግዚኣብሔር ዘለኣለማዊ እዩ፣ ኢንፋይናይት እዩ። እግዚኣብሔር ኣምላኽ ኣይልወጥን እዩ፣ ኢሚዩተብል እዩ። እግዚኣብሔር ኣምላኽ ብርእሱ ዝሓድር እዩ፣ ሰልፍ ሳፊሸንት እዩ። እግዚኣብሔር ኣምላኽ ፍቕሪ እዩ። He's love. God is love. ኣምላኽ ፍቕሪ እዩ። ኣምላኽ ፍጹም ሓያል እዩ፣ ኩሉ ከኣሊ እዩ፣ ኦምኒፖተንት እዩ፣ ኤልሻዳይ እዩ። ኣምላኽ ኩሉ ዝፈልጥ ኣምላኽ እዩ። He knows everything. God is omniscience. He's all knowing. መዝሙር ዳዊት 139 ከነንብቦ ንኽእል። እግዚኣብሔር ወትሩ ህልው እዩ። God is omnipresent. He's always፣ እቲ ዘለኹ እየ፣ ዘለኹ፣ I am present። ኣብዚ ኣሎ ሕጂ። ገዛኻ ምስ ከድካ ምሳኻ ኣሎ፣ መደቀሲኻ ኣሎ። God is present። ባህርያቱ ኦምኒፕረዘንት እዩ። ወትሩ ህልዊ። God is faithful። እግዚኣብሔር ኣምላኽ እሙን እዩ። ባህርያቱ ንጭብጭብ ንኽእል ኢና። On and on and on and on. The more you get closer፣ ሽም እናሃብካዮ ኢኻ ትኸይድ። He's my provider ኢሉ። ጀሆቫ ራፋ፣ ጀሆቫ ነሲ፣ ጀሆቫ ጽድቅኑ፣ ጻድቕ እግዚኣብሔር፣ ቅዱስ እግዚኣብሔር፣ ፈዋሲ እግዚኣብሔር፣ መሓሪ እግዚኣብሔር፣ ኩሉ ከኣሊ እግዚኣብሔር። ብኡ ኢና ንፈልጦ ማለት እዩ። ብባህርያቱ ኢና ንፈልጦ። ሰዓትና ከመይ ከም ዘሎ ኣይፈልጥን። ናብ ካልእ ክኸይድ። ነዚ ናይ እግዚኣብሔር ባህርያት ሓደ ብሓደ እንታይ ማለት ምዃኑ እናረቋሕና ክንምርምሮን ክንፈልጦን ይግብኣና እዩ። መን እዩ ንዓኺ እግዚኣብሔር? መን እዩ ንዓኻ እግዚኣብሔር? መን እዩ ንዓኹም እግዚኣብሔር? መን እዩ ንዓኹም? ንኣብርሃም እንታይ ኢሉ? እግዚኣብሔር ባዕሉ ከዳልዎ እዩ ኢሉ። He's a provider. He's a provider. ኣምላኽ ንዓይ ከነምልኽ ከለና እዞም መዘምራን፣ ሕጂ መዘምራን ክዝምሩ ከለዉ ሪኹም፣ መዝሙሮም እግዚኣብሔር መን ምዃኑ እናረቑሑ እዮም ዝዝምሩ። ኩሉ ከኣሊ እዩ ይብሉ፣ ኩሉ ከኣሊ እዩ። እግዚኣብሔር ፈዋሲ እዩ። እግዚኣብሔር ተዋጋኢ እዩ። በዚ ባህርያቱ እናጸብጸብና ኢና ነምልኾ። ክንዲ እቲ ባህርያቱ ተረዳእካ እግዚኣብሔር ኣምላኽ ከተምልኽ ከለኻ ባህርያቱ እናጸብጸብካ ንኣምላኽ ተምልኾ። መን እዩ ኣምላኽ ንዓኻ? ኣምላኽ ኣይፍለጥን እዩ። ኣምላኽ ይፍለጥ እዩ። ኣምላኽ ኣይፍለጥን ኢና፣ ኣምላኽ ይፍለጥ እዩ። ብባህርያቱ እዩ ዝፍለጥ። ካብቲ ሓደ ባህርያቱ ኣዝዩ ዝደንቀኒ፣ ንኹሉ ባህርያቱ ጠቕሊሉ ዝሓዘ ዝዓበየ ባህርያቱ እግዚኣብሔር ፍቕሪ እዩ ዝብል እዩ። That's the ultimate። እቲ ባህርያቱ ክንብል ከለና ኩሎም ባህርያትሲ ምስዚ ባህሪ እዚ ተጸንቢሮም ዝኸዱ እዮም። ምስ ባህሪ ፍቕሪ ዝብል ባህሪ ፍቕሪ። እዚ ባህሪ ኣምላኽ እዚ ድማ ሓደን ባህሪ ፍቕሪ ቀንድን ኣውራን ባህሪ እግዚኣብሔር እዩ። ሃዋርያ ዮሃንስ ኣብ መልእኽቱ ተዛሪቡሉ ኣሎ። ነዚ ክዛረብ ከሎ ብዛዕባ እግዚኣብሔር ቁልቁል ዝኣፋ ሓንቲ ቃል ገይሩ ኣምላኽ እቲ ፍቕሩ መወዳእታ ዘይብሉ ዘይልወጥ ፍቕሪ እዩ ዘለዎ። እዞም ባህርያት እዚኣቶም፣ እዞም ባህርያት ፍቕሪ ምስ ካልእ ባህርያቱ ተጸንቢሮም ክኸዱ ከለዉ ምስጢር ፍቕሪ ኣምላኽ በእምሮ ኣይብጻሕን ድዩ? ዘለኣለማዊ ዝኾነ ፍቕሪ፣ መወዳእታ ዘይብሉ ፍቕሪ ዝተፈላለየ። ምስቲ ባህርያቱ እናሓወስና እቲ ፍቕሩ ክንዛረብ ንኽእል ኢና። ኣይትልወጥ ፍቕሪ። ምስጢር ፍቕሪ ኣምላኽ ከምቲ ኣምላኽ ዘይምርመር ፍቕሩ ኸኣ ተመርሚርካ መርሚርካ ትበጽሓ ኣይኮነትን። ካብ ኣእምሮ ደቂ ሰባት ዝሓለፈት ምዃና ኣብ ኩላህና ዝስውር ኣይኮነን። ሓደ ዘማራይ ክጽሕፍ ከሎ ብዛዕባ ፍቕሪ እንተ ዝጸሓፍ ግብሪ ፍቕሩ ሕያዋይን ደንጋጽን ምዃኑ መዛግብቲ እዛ ዓለም ኣይምኣኸሎን፣ መዛግብቲ እዛ ዓለም ኣይምኣኸሎን፣ ኣይምኣኸሎን፣ ኣይምኣኸሎን። ፍቕሪ እግዚኣብሔር መወዳእታ ዘይብላ። ካልእ ዝማረ ኸኣ ናይ ኣምላኽ ፍቕሪ ዘገርም እዩ፣ ናይ ኣምላኽ ፍቕሪ ዘገርም እዩ፣ ናይ ኣምላኽ ፍቕሪ ዘገርም እዩ፣ ዘገርም ፍቕሪ ላዕሊ ኣይንበጽሖን ኢና፣ ታሕቲ ኣይንወርዶን ኢና፣ ስፍሒ ኣይንስፍሖን ኢና፣ ዘገርም ፍቕሪ። እታ ፍቕሩ ኣይትበጽሓን ኢኻ። ኩሉ ምሕረቱ ካብ ፍቕሩ እዩ። ፈውሱ ካብ ፍቕሩ እዩ። ለውሃቱ ካብ ፍቕሩ እዩ። ድንጋጹ ካብ ፍቕሪ እዩ። ከኣልነቱ ኩሉ ንኣና ዝገብሮ ዘበለ ኩሉ ሰናይ ካብ ፍቕሩ ዝመንጨወ እዩ። እዛ ፍቕሪ እዚኣ ዘላለማዊት ፍቕሪ ምስ ምዃና ቁሩብ ክነግረኩም ይደሊ። ምኽንያቱ እንተተኻኢሉ ከዓ ካልእ መዓልቲ ክንደግሞ ንኽእል ኢና። ኣብ ወንጌል ዮሃንስ ዝተዛረቦ ኣዝዩ ምስጢር ዝኾነ ቃል ኣሎ ብዛዕባ እዛ ፍቕሪ እዚኣ። ኣብ መልእኽቲ ዮሃንስ ምዕራፍ 4 ጥቕሲ 7 ጀሚሩ ክሳዕ ጥቕሲ 11፣ ከምኡውን ካብ ጥቕሲ 16 ስጋዕ ጥቕሲ 21። ኣቱም ፍቑራተይ ኢሉ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ተወልደ እዩ፣ ንኣምላኽ እውን ይፈልጦ እዩ። ጥቕሲ 8፣ ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብመልኣኹ እታ ፍቕሪ ኣምላኽ ንኣና በዚ ተገልጸት። ኣብኡ ዝነበረት ፍቕሪ ማለት እዩ፣ ኣብ ኣምላኽ። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን ምስ በለ እታ ፍቕሪ በዚያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ ንሕና እውን ንሓድሕድና ክንፋቐር ይግብኣና እዩ። ጥቕሲ 16፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ እንደገና ደጊሞ ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ኣብ ኣምላኽ ይነብር። ኣብ ጽልኢ ዝነብር ሰብ ኣምላኽ ኣይኮነን ዝነብር። ዝጸልእ ጽልኢ ሰብ ምሽ እታ ጭራ ጽልኢ፣ እታ ጽልኢ ተሒዝኩማ፣ እታ ጭራ ናይ ጽልኢ ተኸቲልኩማ ሲ ተኸድኩም ተኸድኩም ተኸድኩም፣ እታ ጽልኢ ሒዝኩማ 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 ተኸድኩም ኣብዛ መወዳእታ ምስ በጻሕኩም ሰይጣን ኮፍ ኢሉ ኢኹም ትረኽቦ። ምንጪ ናይ ጽልኢ መን እዩ? ንፍቕሪ ከዓ ሒዝኩማ እንድሕር ተኺልኩም ኬድኩም ኬድኩም ኣምላኽ ትረኽቦ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘለና እሞ ብመዓልቲ ፍርዲ ትብዓት ምእንቲ ክህልወናስ በዚ እታ ፍቕሪ ኣባና ተፈጸመት። እታ ፍቕሪ ኣባና ምልኣታ ረኸበት። ፍርሃትሲ ስቓይ እያ ተምጽእ። እቲ ዘፍርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የልቦን። ጥቕሲ 19፣ ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። እዛ ነፍቅር ኢና ትብል ኣብቲ ትርጉም ቁሩብ ተጋግዮም ኣለዉ። ነፍቅር ኢና ኣይኮነን፣ ነፍቅሮ ኢና። ውሬታ ፍቕሩስ ንሕና ኸዓ ተመሊስና ንዕኡ ነፍቅሮ ኢና። ነቲ ዝረኣዮ ሓዉ ዘየፍቀሮስ ነቲ ዘይረኣዮ ኣምላኽ ኬፍቅሮ ኣይከኣሎን እዩ እሞ፣ ንሓዉ እናጸለስ ንኣምላኽ የፍቅሮ እየ ዝብል እንተሎ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ፣ እዚ ትእዛዝ እዚ እዩ ካብኡ ተቐበልናዮ ይብለና። ክብሪ ንኣምላኽ ይኹን። እዚ ምስጢር ፍቕሪ እዚ በዚ ሰዓት እዚ ተዛሪበ ክውድኦ ስለ ዘይክእል፣ ምናልባት ጽባሕ ዕድል ተረኺብና፣ ብዛዕባ እዚ ክዛረብ ይደሊ። እዛ ፍቕሪ እዚኣ ኣጋፔ ዝኾነት ፍቕሪ ኣብ ኣምላኽ ዝነበረት ፍቕሪ እያ። እዚ ኣብ መንጎ እቶም ስላሴ ኢልና ንጽውዕ፣ ኣብ መንጎ ወድን ኣብ መንጎ ኣቦን ኣምላኽ በይኑ ኣይኮነን ብዛዕባ ፍቕሪ ዝዛረብ። ነስተውዕል። ሓደ ሰብ ንበይኑ ብዛዕባ ርእሱ ፍቕሪ ክዛረብ ኣይክእልን። It has to be someone object ክህሉ ኣለዎ to love። ክፍቀር ሲ ሓደ ነገር ክህሉ ኣለዎ። ኣምላኽ ፍቕሪ ክብል ከሎ እታ ፍቕሪ ኣብኡ ዝነበረት ኣብ መንጎ ኣቦን ኣብ መንጎ ወድን ዝነበረት ፍቕሪ እያ። ንዓኣ ድማ ብሰፊሑ ተዛሪቡላ ኣሎ። ብዚ ዘንበብናዮ ኣብ ካልእ ቦታ እውን ክንረኽቦ ንኽእል ኢና። ሰዓትና ኣኺሉ ስለ ዘሎ ግን ሎም መዓልቲ ኣብዚኣ ደው ከነብል ኢና። እግዚኣብሔር ይባረኽኩም። ክብሪ ንኣምላኽ ይኹን። እግዚኣብሔር ክፍለጥ ዝከኣል ኣምላኽ ድዩ? ክፍለጥ ኣይክእልን እዩ። ይኽእል ከኣ እዩ። ክልቲኡ። ኣምላኽ ክፍለጥ ኣይክእልን እዩ። ኣምላኽ ክብጻሕ ኣይክእልን እዩ። ቃል ኣምላኽ ኢሉና ኣይብጻሕን እዩ እግዚኣብሔር። ኣምላኽ ግና ክፍለጥ ዝከኣል እዩ። ብምንታይ ይፍለጥ? ብባህርያቱ። ኩላና ብባህርያቱ እስኪ ንበል። ብባህርያቱ። ነቲ ብጥቓኹም ዘሎ ዝኾነ ሰብ ምስ ረኸብኩሞ ኣምላኽ ንኣኻስ እንታይ እዩ? ብየናይ ባህርያቱ ኢኻ? ብየናይ ባህርያቱ እግዚኣብሔር ትፈልጦ? ብየናይ ባህርያቱ? ሓንቲ ሰበይቲሲ ሚሽነሪ ምስ ከዱ ሓደ ዓዲ፣ እታ ሰበይትስ ኣብ ገዛ ከላስ ሓዊ የእትዮምላስ ኩሉ ነብሳ ተለብሊባ፣ ግን ሰርቫይቭ ጌራ ተሓኪማ፣ ጨጉራ ኩሉ ከይዱ የብላን። ሕጂ ወንጌላዊ መጺኡ እቲ ቦታ ሚሽነሪ ይዛረብ። ይዛረብ፣ እቲ ቃል ኣምላኽ ምስ ተዛረበ ብውሽጣ ኩሉ ብፍቕሪ የሱስ ስንድድ ኢላ በቃ ተሰሚዕዋ ናይ ኣምላኽ ነገር። ድሓር ይሰብኽ። ሕጂ ብውሽጣ በቃ ንጎይታ ፈትያቶ፣ ፈትያቶ ብውሽጣ። በቲ ዝነግራ ዝነበረ ምእንቲ ሓጢኣተኛታት ከመይ ከም ተሰቐየ፣ ከመይ ከም ዝሞተ፣ ምስ ሞተ ከመይ ከም ዝተንስአ ኩሉ ነጊሩ። ኣብ ድሓር ኣብቲ መወዳእታ ኸዓ እዚ ጎይታ እዚ ኸዓ ክምለስ እዩ። እዚ ጎይታ እዚ ክምለስ እዩ፣ ክምለስ እዩ፣ ጎይታ ክመጽእ እዩ ኢሉ ኸዓ የበስር። ቅር ኢልዋ። ተሓጒሳ ጸኒሓ ስዝን ኢላ። ክምለስ እዩ ጎይታ፣ ክምለስ። ድሓር ርእይዋ፣ እንታይ ደኣ ኾንኪ ኢልዋ። ሓንቲ ሕቶ ዶ ክሓተካ ኢላቶ። ቁሩብ ዶ ክድንጉ ምኽኣለን? ቁሩብ ዶ ክድንጉ ምኽኣለን? ዋ፣ ንምንታይ ድንጉ? ክመጽእ እየ፣ ቀልጢፈ ክመጽእ እየ ኢሉ እዩ። ቁሩብ ክድንጉ ይክእልን ቁሩብ ኢላቶ። ንምንታይ ደኣ ከምኡ ኢልኪ ኢላ። እዘን ጨጉረይ ክነውሓለይ እሞ በዚ ጨጉረይ ገይረስ እግሩ ክደርዞ ኢላ። ጨጉረይ ገይረስ ክመጽእ ከሎስ እግሩ ክደርዞ። ተገርም። ተገርም። ቃል ኣምላኽ እንታይ ይብለና? እቲ ብዙሕ እተሓድገሉስ ነዛ ሰበይቲ እዚኣስ መን እዩ ጎይታ እትልካያስ ቋንቋ ኣለዋ። ሽኖስ ቋንቋ ኣለዋ። መን እዩ ኣምላኽ ንዓኺ? ዘሎ ኣብ ውሽጢ ልባ ዝፈሰሰ ፍቕሪ ጎይታ። የሱስ ፍቕሪ እዩ ትብል። ኣፍቂሩኒ ንዓይ ንሓጥእ። ዘይልወጥ ፍቕሪ ኣርእዩኒ ትብል ማለት። መን እዩ ንዓኹም? መን እዩ ጎይታ ንዓኹም? መን እዩ ኣምላኽ ንዓኹም? መን እዩ? ከም ኣመንቲ ቤት ኣምላኽ ክንመላለስ ከለና ብምስትውዓል ንመላለስ ጽቡቕ እዩ። ኣምላኾም ዝፈልጡ ሰባት፣ ኣምላኽ ዳ ኣምላኽ ከይበልና ማለት፣ ኣምላኾም ዝፈልጡ፣ መገዶም ዝፈልጡ ክንከውን ይግባኣና እዩ። እግዚኣብሔር ይባርኽኩም፣ ጸጉ የብዝሓልኩም። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሎሚ ምሸት ቃልካ ልኢኽካልና እግዚኣብሔር፣ ተዛሪብካልና ኣሎኻ። ነዚ ቃልካ እግዚኣብሔር ኣምላኽና ኣብ ውሽጥና ክንስውሮ፣ ወጎይታ ኣብ ውሽጥና ዝነብር ዝጠቕመና ብእምነት ምሳና ዝሓብር ክኸውን ብስም ኢየሱስ ንጽሊ ኣለና። ወጎይታ ኩሉ ካባኻ እዩ፣ ኩሉ ብኣኻ እዩ። ንህይወትና ጎይታ ንኣኻ ምፍላጥ ክትተግህ መንፈስ ቅዱስ ከተቀጻጽላ። ንኣምላኽ ድለዮ፣ ንኣምላኽ ድለዮ፣ ንኣምላኽ ድለዮ ዝብል ዝነድድ ነገር ኣብቲ ውሽጥና ክህሉ ብስም ኢየሱስ። ናብ ካልእ ዘየዘንብል ንኣኻ ጥራይ ኣዒንቱ ቋሕ ኣቢሉ ዝርኢ ሰብ ክንከውን ወእግዚኣብሔር ብስም ኢየሱስ ክርስቶስ ክትረድኣና በዛ ሰዓት እዚኣ ንጽሊ ኣሎና። ወያ መንፈስ ቅዱስ ነዚ ቃላት እዚ ኣብ ጽላት ልብና ጸሓፎ፣ ዘይርሳዕ ኮይኑ ይቀመጥ። ብባህሪ ንእግዚኣብሔር ብባህሪኡ ክንፈልጦ ኣብ ጸጽባሕ ሎሚ ኸ እናበልና እናሓተትና ባህርያቱ እናረቋሕና ሓደ ብሓደ ከነምልኾ ክንክእል እግዚኣብሔር ወጎይታ ክትረድኣና ባህርያትካ ክንፈልጦ ክንፈልጠካ ጎይታ ከምቲ እራብ ናብ ዓይኒ ማያት እትናፍቕ ነፍስና ክትናፍቐካ ኣብ ጸጽባሕ ክፈልጦ ደሊ ኣለኹ ነዚ ኣምላኸይ እናበልና ጎይታ ክንፈልጠካ ክንጽዕት ሓይሊ ክትበና ጸጋ ክትበና ምስትውዓል ክትበና ጎይታ ብስም ኢየሱስ ንጽሊ። ምሸትና ኩሉ ብሩኽ ግበሮ እግዚኣብሔር፣ ካብ ኩሉ ክፉእ ሰውረና እግዚኣብሔር ኣምላኽና። ካብዚ ወፂእና ንከይድ ከለና እውን ኣብ መገድና ካብ ዝቃወመና ጸላኢ ሰውረና። ኣብ ቤትና ብሰላም ብድሓን ምለሰና። ቤትና ከዓ ቤት ሓጎስ ግበረልና፣ ቤት ፍቕሪ፣ ቤት ሰላም፣ ቤት ኣምልኾ፣ ቤት ጸሎት ይኹነልና እግዚኣብሔር። ኩሉ ክብሪ ንኣኻ ንባካ ምሳና ስለ ዘለኻ ተመስገን ብሽም ኢየሱስ ኣሜን። እግዚኣብሔር ይባረኽኩም። ኣምላኽ ዝተመስገነ ይኹን። እግዚኣብሔር ኣዕዚዙ ባርካ። ፓስተር መስፍን ተባሪኽና ዶ? እግዚኣብሔር ይመስገን። ኣምላኽና ዓቢ ኣምላኽ እዩ። እዚ ኸዓ ዘዕርፍ ሓቂ እዩ። ኩሉን ብኹሉን ዝኾነ ብማንም ዘይዕገት ዘይውሰን ኣቦን ኣምላኽን ጓሳ ህይወትን ኣለና። እግዚኣብሔር ዝተመስገነ ይኹን። ስለዚ ብዚ ወዲእና ኣለና። ጽባሕ ኣብቲ ስሩዕ መደብና እዚ ኣገልግሎት እዚ ክቕጽል እዩ። ስለዚ ጽባሕ ኣብ ሰዓትና ንምጻእ። እቶም ክትተርፉ እተባህለልኩም ድሕሪት ክትተርፉ ኢኹም። ክንቅጽል ኢና ማለት እዩ።